قاسئو بخلو دلدلو ولود بصح كوينو مأكي سعيرو فقاتنا أملاح فلتت حق انحزو حقرينا كريستوس إلامو كيرو دمنا ناي كبري دمنا دمنا ناي حقي دمنا أوهو دمنا ناي نبيات دمنا دمنا شكينا دوري شالوم شالوم كاب እግዚአብሔር አምላኽ ጸጋን ሰላምን ምስኩልንትናኹም ይኹን በዚ መዓልቲ እዚ ምሳኹም ዘለኹ ሓውኹም ብርሃኔ እግዚአብሔር አምላኽ ይመስገን ሎማዓንቱ ናብቲ ናተማሃርና ዝመጻና ሐሳብ ፍቅር ብዝብል ሐሳብ ገለ ተወሳኺ ነጥብታትን ትምህርታትን ቀሪበለኹ እዚ ትምህርቲ እዚ ይሃንጸና የበርታዓና እንድሕር ሃልዩ ኮይኑ ናብ ኩሉ ክበጽሕ ሼር ክንገብሮ ልዕሊ ኩሉ ካ ሳብስክራይብ እንተጌርና እቲ ትምህርቲ ብቐጥታ ክበጽሐና እዩ ዝኾነ ሕቶ ወይ ርእይቶ እንተሃልዩ ድማ بقطتا ኣብቲ ዘሎ መሳምር ናይ ጂሜይልን ናይ ቴሌፎን ቁጽርን ክመጽእ ክእል እዩ ንሕና ድማ ክንምልስ ክንጽሊ ከነባራተ ድልዋት ኢና እግዚአብሔር አምላኽ ይመስገን ኣብዚ ናይ ሎማዓንቲ ትምህርቲ ምእንቲ ክንኣቱ ምስ ሓቢርኩም ክትጽልዩ ክደልየ ሰማያውን ልዑልን እግዚአብሔር አምላኽና ብወድኻ ብኢየሱስ ክርስቶስ ነመስክነካ ኣለና ወእግዚአብሔር ብልዑላዊ ፍቃድካ ውሉድካ ክንከውን ካብ ቅድመ ምስራት ዓለም ሓሪኻና ኢኻ እሞ እዚ ናይ ውልድነት መሰል ብቕዓት ብወድኻ ብኢየሱስ ክርስቶስ ስለ ዝሃብካና ሓሪኻን መዲብካን ብቑዓት ጌርካና ንመላለሰሉ መገዲ ኣጣጢሕካ ስለትወስደና ዘለኻ ነመስክነካ ኣለና እናሎም ማዓንቲ ንጸልሎና እቲ መገዲ ፍቅርሲ መገዲ ስብእነት እቲ ዝበለጸ ዘለዓለማዊ መገዲ ኢልካና ኢኻ እሞ ኣብኡ ፍትሓቅስ ኾን ንመላለስ ንጸልሎና ዓቕምና ከተበርኾ እግዚአብሔር ኣብ ልዕሊ ህይወት ድማ እግዚአብሔር በዚ ፍቅሪ ዝኽንግለጽ ብኩሉ ምብርታዕ ናይ መንፈስካ ክትድግፈና ንጸሊ ብወድኻ ብኢየሱስ ስም ኣሜን እግዚአብሔር አምላኽ ይመስገን ፍቅሪ ዝብል ሐሳብ ኣዝዩ ኣገዳሲ ሐሳብ እዩ ብዙሕ ግዜ ከም ዝረኣናዮ እዚ ፍቅሪ ዝብል ሐሳብ በቤቦቱ ብቐጻሊ ዝለዓል ኣገዳስነቱ ድማ ኣብ ህይወት ደቂ ሰብ እቲ ዝለዓለ ኮይኑ እንረኽቦ ባህሪ እዩ ከምቲ ዝረኣናዮ ኣብ መጽሓፍ ቅዱስ ብውሕዱ 2 ኣብ ቀዳማይ ዮሐንስ ምዕራፍ 4 ፍቅዲ 7 ክሳብ 9 ዘሎ ካልኣይ ካብ ቀዳማይ ዮሐንስ ምዕራፍ 4 ካብ ፍቅዲ 16 ክሳብ 18 ኣብ ዘሎ ዓውዲ እግዚአብሔር ፍቅሪ ዝብል ቃል ከም ዝገለጸ ይነግረና ስለዚ እግዚአብሔር ሓደ ካብቶም ጎሊሖም ዝረኣዩ ባህሪ መንነቱ ሓደ ፍቅሪ ዝብል እዩ ኣብ ፍቅሪ እምበር ናይ እግዚአብሔር ባህሪ ብቐጻሊ ክንሪኦም ክንረኽቦን ንኽእል ኢና ሓደ ካብቲ ሎማዓንቲ እንመሃሮ ትምህርቲ ድማ ኣብዚ ሓሳብ እዚ ብዙሕ ግዜ ዝለዓል ፊሎዞፊካል ወይ ከዓ ፍልስፍናዊ ሕቶ ኣሎ እዩ ንሱ ድማ ንኣብነት ኣምላኽ ፍቅሪ እዩ እንድሕር ኢልናዮ ፍቅሪ ኸ ናይ ብሓቂ ዶ ኣምላኽ እዩ ዝብል ሕቶ ይለዓል እዩ ኣብዚ ሓለፈ ወይ እውን ብተደጋጋሚ ኣብ ዝገለጽኮ ክፋላት ከም ዝረኣናዮ ብውሕዱ ኣብቲ ቋንቋ ግሪክ ንፍቅሪ ዝገልጹ 4 ቃላት ንረክብ ኢና እቶም ቃላት ካነፍስ ወከፎም ነናቶም ባህርን ልምምድን ዝሓዙ ኮይኖም ነቲ ሓቀኛ ባህር ናይቲ ኣምላኽ ዝገልጾ ፍቅሪ ወይ ድማ ኣምላኽ እዩ እንብሎ ዓይነት ፍቅሪ ዘይገልጹ ካልኦት ባህርያት እውን ኣለዉ እዮም ገሊኦም ሰብኣውያን ክኾኑ ይኽእሉ ገሊኦም ድማ ስምዒታውያን ኮይኖም ብብዙሕ መገዱ ንባህሪ ኣምላኽ ዘይገልጹ ዓይነት ፍቅርታት እዮም ማለት እዩ ስለዚ እቲ ብዚ ንዛረበሉ ኣምላኽ ፍቅሪ እዩ ክንብል እንከለና ገምጢልና ግን ፍቅሪ ኣምላኽ ክንብለሉ ዘይንኽእል ምኽንያት ክንመሃር ኢና ማለት እዩ እግዚአብሔር ይመስገን ስለዚ ኣምላኽ ብርግጽ ፍቅሪ ክንብል እንከለና እቲ ኣምላኽ ፍቅሪ ብምዃኑ ወይ ከዓ በቲ ኣጋፔ እንብሎ ዓይነት ፍቅሪ ዝህቦ ዓይነት ፍቅሪ ዝልውጥ ዝቕይር ንባህሪኡ ድማ ልዕሊ ኩሉ ከምቲ ኣምላኽ ዝደልዮ ኮይንና ንኽንነብር ዘኽእለና ዓቕሚ ዘውህበና እዩ ብኻልእ ኣዘራርባ ኣብ ፍቅሪ ኣምላኽ ገዛ ርእሱ ስለ ዝህበና ንዓና ማሕደሩ ብምግባር ኣብ ህይወት ከምቲ ክንመላለሶ ዝግባአና ክንመላለስ ዓቕሚ ከም ዝህበና ድሮ ሪኢና ኣለና እግዚአብሔር ይመስገን ስለዚ እዚ ሎማዓንቲ ክሪኦ ዝደሊ ሓሳብ ብብዙሕ መገዱ ምስቲ ንፍቅሪ ኣምላኽ ኣብ ህይወትና ምእንቲ ክትግለጽ ንሕና ክንኣትዎ ዝግባአና በጽሕና ወይ ድማ ስብእነት ኣታሒዝና ክንሪኦ ኢና ኣብዚ ስብእነት ወይ ድማ በጽሕና እንብሎ ድማ ቀዳማይ ምስ ኣዘራርባና ካልኣይ ምስ ኩነተ ልብና ሳልሳይ ከዓ ምስ ኣተሓሳስባና ኣተሓሒዝና ፍቅሪ ከመይ ጌርና ኢና ካብ ዝሓሸ ናብ ዝበለጸ ተዘይ ነይሩኻ ናብ ምንባር እነምጾ ብምባል ክንሪኢና ስለዚ ዝሓሸ እንተ ነርና ናብ ዝበለጸ እንተዘይ ነርና ድማ ናብ ምህላው እንመጸሉ መገዲ ክንዘራረብ ኢና ንሎሚ በት ኣብ ቀዳማይ ቆሮንጦስ 13 ፍቅዲ 8 ዘሎ ሓሳብ ክንብገስ ኢና እቲ ቃል ከምዚ ይብል ፍቅሪ ከቶ ኣይተከተቋርጽ ነያ ትንቢት እንተሎ ንሱ ክሰዓር ምዝራብ ቋንቋታት እንተሎ ንሱ ክውዳእ ፍልጠት እንተሎ ንሱ ክሰዓር ማለት ሓደ ምቃል ንፈልጥ ኢና እሞ ሓደ ምቃልካ ንንበ ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ ቆልዓ ከለኹ
كم قلعة تزاربكو لب قلعة نبرني كم قلعة حسبكو سباي مسكونكو جنا نتنجر قلعة حدكو حجس بمرتن واغواغو نرئي اللونا شعوغنا قص نقص كنرئي نامو حجي مقال فلت اللغو شعوغنا كم تتفلتكو كفلتي حجيغنا امنت تسفا فقري زين سليستين ينبرا كابزياتن اتعبغنا فقريا እግዚአብሔር አምላክ ይመስገን ኣብዚ ዝራናዮ ክፍል መጽሐፍ ቅዱስ ኣብ ቀዳማይ ቆሮንቶስ 13 ዘሎ ዓውዲ ልክዕ ድሕርቲ ሐዋርያ ጳውሎስ ኣብ ቀዳማይ ቆሮንቶስ 12 ብዛዕባ ውህበታት መንፈስ ቅዱስ ክዛረብ ዝጀመረሉ ዓውዲ ብነገሩ ቀዳማይ ቆሮንቶስ 12 ፍቅዲ 1 ብዛዕባ ነገረ መናፍስቲ ወይ ድማ ብዛዕባ ኔማቲኮስ ብዛዕባ ዓለመ መናፍስቲ ዝዛረብ ክፍሊ ስለዚ ብዛዕባ መንፈሳዊ ውህበት ኢልወሎ መንፈሳዊ ውህበት ገለ ክፋል ናይቲ ኣብቲ ናይ መንፈሳዊ ዝበሃል ዓለም ደገም ዝተዋህበካ እትረኽቦም ነገራት እዮም ስለዚ ውህበታት መሳርሒታት ናይቲ ኣብ መንፈሳዊ ዓለም ዝተረዳእከዮ ሓቅታት እዮም ስለዚ ዝኾነ ኣካል ብናይ መንፈሳዊ ዓለም ውህበት ወይ ድማ ብናይ መንፈሳዊ ዓለም ሓይሊ ተቐቢኡ ወይ ድማ ተደሪኹ ወይ ድማ ተደጊፉሎ ክንብል እንከሎና እንብሎ ዘለና እንታይ እንድሕር ኢልና ብዛዕባ እቲ ተረዲእዎ ዘሎ ዓለም እቲ መንፈሳዊ ዓለም ንዕኡ ክውክሎ ስለ ዝመረፆ በቲ ዝመረፆ ኣካል ዝወሃቦ ዴሊጌትድ ፓወር ወይ ድማ ክግለጽ ዘለዎ ሓይል ኣሎ ማለት እዩ ሕጂ ኣብቲ ናይ ቀዳማይ ቆሮንቶስ 12 እንድሕር ከድና ብፍላይ ነቲ ኣብ ቋንቋ ግሪክ ወይ ድማ ኣብ ዓለም ግሪክ ዝነበሩ ህዝቢ ብዝርድኦ መገዲ ይዛረብ ስለ ዝነበረ እቲ ናይ ኣምላኽ ሰብ ንኣብነት መንፈሳዊ ዓለም ኣክሰስ ገይሮም ዝመፁ ሰባት ምስ ገለ መናፍስቲ ይራኸቡ እሞ እቶም ንዕኦም ዝራኸቦም መናፍስቲ ድማ ኣብኦም ዝለቅዎ ሓይሊ ኣሎ ካብዚ ዝተላዕለ ድማ ኣብ ሂወቶም ንሶም ነቲ ዝውክልዎ ኣካል ዘንፀባርቕ ሓይሊ ይገልጹ ሕጂ እቲ ሓይሊ ብገዛ ርእሱ እቲ ኣውራ ነገር ኣይኮነን ምክንያቱ እዚ ሓይሊ እዚ ውፅኢት ናይቲ ዝተመከርዎ ፍልጠት እዩ ስለዚ እቲ ተራኺብካዮ ዘለኻ ኣካል እቲ ብዛዕባኡ ፈሊጥካዮ ዘለኻ ፍልጠትን እቲ ንሱ ዝውክሉ ዓለምን ኣባኻ ምስ ተገልፀ እቲ ንሱ ዝገልጹ ሓይሊ ብኣኻ ይግለጽ ብዙሕ ግዜ ንኣብነት ብዛዕባ ወልፍታት ንዛረብ ኢና ኣብ ወልፋዊ ዓለም ክትኣቱ እንከለኻ ዝኾነ ናይ ወልፊ ዓለም ዘለዎ ስፒሪት ክረኽበካ እንከሎ እንታይ ገብረካ እንድሕር ኢልና እቲ መንፈስ ንሱ ኣባኻ ምስ ኣትወ ነቲ ነገር ንሱ ኣባኻ ስጋ የልብሶ ሽዑ ንስኻ በቲ ተባሂሉ ዘሎ ነገር ብዓቢ ሓይሊ ትግለጽ እሞ እተገሊጹ ዘሎ ሓይሊ መግለፂ ናይቲ ኣቲካ ዘሎ መንፈሳዊ ዓለም ይኸውን ሕጂ ምልስ ክንብል ብዛዕባ እዚ ፍቕሪ ዝበሃል ነገር ክምህር ምስ ደልየ እቲ ናይ ኣምላኽ ሰብ ድማ ኣብ ዝተመሳሳለ ሓቂ ሃኒፁ ምክንያቱ ኣምላኽ ባህሪኡ ፍቕሪ እዩ ናይ ኣምላኽ ባህሪ እንድሕር ናይ ብሓቂ ምስ እግዚኣብሔር ኢንካውንተር ጌርካ ኮይንካ እግዚኣብሔር ድማ በቲ ኣቦ ወዲ መንፈስ ቅዱስ ዝበሃል ስሉሳዊ ባህሪ እዩ ተጋሂድልካ እንተኮይኑ እቶም ኣብ ሂወትካ ዝግለጹ ወይ ድማ ኣብ ሂወትካ ማሕበር ዝግለጹ ዝተፈላለዩ ዓይነት ውህበታት ብገዛ ርእሶም ንሶም መወዳእታ ኣይኮኑን ማለት እዩ እቲ መወዳእታ ነገር እንታይ ተልና እቲ ምንጪ እዩ ምክንያቱ እግዚኣብሔር ምንጪ ክንብሎ ከለና መወዳእታ እውን እዩ መጀመርያ ክንብሎ ከለና መወዳእታ እዩ ኣልፋ ክንብሎ ከለና ኦሜጋ ድማ እዩ ስለዚ እቲ ዝረአ ዘሎ ነገር ካብቲ ኣውራ ምንጪ ስለ ዝብገስ ኣብቲ ዝረአ ዘሎ ነገር እነድህብ ንሕና በቲ ዝረአ ነገር ዳይና እምበር እግዚኣብሔር ክርኢ ከሎ ካብቲ ምስኡ ዘለና ሕብረት ኣብ ደገ ዓለም ዘይከኣል ነገር የለን እዩ ዝብለና ስለዚ ኣብቲ ምስ ኣምላኽ እንገብሮ ሕብረት እቲ ዝለዓለ እግዚኣብሔር ዝገለፆ ባህሪኡ ንዓና እንታይ ተልና ፍቕሪ እዩ ስለዚ ፍቕሪ ኣምላኽ ንእግዚኣብሔር ምፍላጥ ክኸውን እንከሎ እቲ ንእግዚኣብሔር ዝፈልጥ ወለዶ ድማ እንታይ ይገልጽ እንድሕር ኢልና ሓይሊ ይገልጽ ስለዚ ሓይሊ ዘይብላ ቤተ ክርስቲያን ንመለኮታዊ ዓለም ከተጉዶ ስለዘይትኽእል ካብ ካልኦት ሃይማኖታውያን ኣካላት ዝፈሊ ነገር የብላን ማለት እዩ ስለዚ ሓቀኛ ፍቕሪ ኣብ ሂወት ብሓይሊ ክትመላለስ ዝገብረካ ረቑሒ ኣለዎ እዩ ስለዚ ኣብዚ ንሪኦ ዘለና ክፍሊ መጽሓፍ ቅዱስ ሐዋርያ ጳውሎስ ናይ ፍቕሪ ባህሪ ክገልጽ ወይ ድማ ኣግኒኑ ከብርህ ከሎ ንሪኦ ኣለና ምክንያቱ ንኣምላኽ ምፍላጥ ማለት ኣብ ፍቕሪ ዓለም ምንባር ማለት እዩ ምክንያቱ ኣምላኽ ፍቕሪ እዩ ስለዚ በዚ ናይ ኣምላኽ ባህሪ ንፍቕሪ ኣምላኽ ክትጥዕሞ እንከለኻ ምስ ኣምላኽ ትወሃሃድ እሞ ካብቲ ባህሪኡ ሓደ ሓቂ ሒዝካ መፂኻ ናብ ዝረ ዓለም ትግለጽ ስለዚ ኣብዚ ክፍሊ መጽሓፍ ቅዱስ ዝረኣናዮ ፍቕሪ ኮቶ ኣይትከተቋርፅንያ ብምባል ፍቕሪ ከቋርፅ ዘይክእል ሓይሊ ምዃኑ ይነግረና ኣሎ እዚ ፍቕሪ ኣይተቋርፅንያ ዝብል ቃል እትውልና እንድሕር ኣፅኒዕናዮ ፍቕሪ ኣይትወድቕንያ ኣይተውድቕን ድማ እያ ክትርጎም ዝግብኦ ቃል እዩ ፍቕሪ ኣይትወድቕንያ ኣይተውድቕን ድማ እያ ዝትርጎም ቃል እዩ ከምዚ ጌርና ክንቐምጦ ንእግዚኣብሔር ከምቲ እግዚኣብሔርነቱ ጌርካ ክትፈልጦ እንከለኻ ኣብቲ ናቱ መንነት እናተሰረትካን እናተሃነፅካን ስለትኸይድ እቲ ናይ እግዚኣብሔር ነገር ኣባኻ ስጋ እናለበሰ ኣምላኽ ብባህሪኡ ኣባኻ እናተዋሃሃደ ፍጹም ናብ ሙሉእ ውህደት ተኣቱ እሞ እታ ፍቕሪ ክርስቶስ ንዓኻ ከተውድቐካ ናብ ዘይትኽእለሉ ደረጃ ወይ ድማ ኣብ ሂወትካ ክትዕንቀፈሉ ናብ ዘይትኽእል ደረጃ ተብቃዓካ እዩ ዝብለኒ ዘሎ
እዚ ድማ ብጽሕና ናይቲ ኣምላኽ ኣባይ ዝገለጾ ፍቕሪ ዘረዳእኑ ዘሎ እዚ ብጽሕና እዚ ኣብዚ ክፍሊ መጽሓፍ ቅዱስ እዚ ክንሪኦም ከለና ፍቕሪ ከቶ ኣይከተቋርጽንያ ኢሉስ እተን ካልኦት ሰለስተ ዓይነት ውህበታት ፀዊዑ ግን ክውዳየን ኢልዎን ወይ ድማ ክስዓር ኢልዎን እዚ ቋንቋ እዚ እቱ ኢልና እንድሕር ከድና ርኢናዮ ትንቢት ኣየድልን እዩ ብቋንቋታት ምጽላይ ኣየድልን እዩ ናይ እምነት ኣገልግሎት ኣየድልን እዩ ኣይኮነን ዝብል ዘሎ እንታይ ዳ ይዛረብ ዘሎ እንድሕር ኢልና ምርዳእ ናይ ኣምላኽ ፍቕሪ ንኻልኦት ኣብዚ ህይወት ዝግለጹ ውህበታት ኣግኒንካ ክትርኢ ዘይኮኑ ዝገብሩኻ ካብኡ ሓሊፉ እንታይ ዳ ክገብረ ክትብል ይገብሩኻ ንኣብነት ናብ ቤተይ እንድሕር እቴካ ኣብ ቤተይ ናብ ዘሎ ኩሉ ረቑሒታት ኣክሰስ ህበካ ኣለኹ ወይ ድማ ደገ ህበካ ኣለኹ ክሳዕ ማዕጾይ ዘይከፈትኩልካ ኣብ ውሽጢ ቤተይ ንዘሎ ነገር ክትረኽቦ ይትኽእልኒ ኢኻ ማዕጾይ ከፊተ ናብ ቤተይ ዘእተኹኻ ኣብ ቤተይ ክትነብር ኣብ ቤተይ ክትውዕል ክትሓድር ዝፈቐድኩሉ ግዜ ግን ናብ ቤተይ ስለ ዘእተኹኻ ኣብ ውሽጢ ቤተይ ዘሎ ዘበለ መግቢ እንተኮይኑ መግቢ ካልእ መሳለጥያታት መሳርሒታት እንተኮይኑ ኣክሰስ ኣለካ ብኡ ተጠቒምካ ድማ ተሳልጥ ማለት እዩ ስለዚ ብዓብዩ ናብ ቤተይ እኳ የእተይካ ክነሰይ ነቲ ንህይወት ንመሳለጥያ ዘድልየካ ነገር ኣይትጠቐም ክብለካ ኢልካ ኣይትጸበ ስለዚ ኣምላኽ ናይ ፍቕሩ ተመቓልእ እንተገይሩካ እቶም ካልኦት ነገራት እንታይ እንዳኾኑካ ይኸዱ እንድሕር ኢልካ እናንኣሱኻ ይኸዱ እናንኣሱኻ ክንብል ከለና ግን ኣየድልዩን እዮም ማለት ግን ኣይኮነን እንታይ ዳ እቲ ኣውራ ነገር ናይ ፍቕሩ ካብ በረሃልካ እዚኦም ነገራት እዚኦም እግዚኣብሔር ኣብ ህይወትካ ዝወሰኾም ክትጥቀመሎም ኢሉ ብኸምኡ ዝሃበካ ብኦም ተጠቒምካ ድማ ናይ ኣምላኽ ፍቕሪ ክትገልጽ ዝገብሩኻ ዳ እምበር ዘነዩቱኻ ወይ ድማ ከም መወዳደሪ ነጥብታት ርኢኻስ ኖኖ ኣነ በዚ እቲ ሓደኻ በዚ እናበልካ እትወዳደረሎም ባይታታት ግን ኣይክኾኑኻን እዮም ስለዚ እዚኦም ኩሎም ይብለና ኣሎ ኣብ ሓደ ፖይንት ተርሚኔሽን ኣለዎም እንታይ ማለት እዩ እቲ ከዓይዎ ዘሎም ዕዮ ምስ ዓዩስ ይውድዮም ዘይውዳእ ነገር ግን ኣሎ መን ዝበሃል ፍቕሪ ዝበሃል ዛስ ዋይ ትንቢት ክፍጸም እንድሕር ኮይኑ ዘድልይዎ ረቑሒታት ክንጽውዕ ንኽእል ኢና ናይ ኣምላኽ ፍቕሪ ኣባኻ ንኽግለጽ ወይ ድማ ንስኻ ፍቕሪ ኣምላኽ ንኽትነብር ግን ዘድልየካ ረቑሒ የለን ኣምላኽስ ብኸምኡ ኣፍቂሩካ ብኸምኡ ኻ ምሳኻ ክወሃሃድ ንዓኻ ድማ ምስ ገዛ ርሱ ከዋህደካ መሪፁ ፈቲኑ ናትካ ዕላማ ስራሕን ሕጂ ሓንቲ እያ እንታይ እንድሕር ኢልካሲ ኣብ ፍቕሩ ክትጸንዕን ክትስረትን እዩ ስለዚ ኣብዚ ቃል እዚ እንታይ ይብለና ኣሎ እንድሕር ርኢና ኮይና ኣብ ፍቕዲ 11 ቆልዓ ከለኹሲ ሓደ ከም ቆልዓ ተዛረብኩ እቲ ካልኣይ ዝረኣናዮ ናይ ቆልዓ ልቢ ነበረኒ እቲ ሳልሳይ ንሪኦ ድማ ከም ቆልዓ ሓሰብኩ እዩ ዝብል ዘሎ ስለዚ ኣብዚ ሪፈረንስ ናይ ፍቕሪ ወክ ብመንፅር ናይ ውህበታት ወክ ኣነጻጺሩ ክዛረብ እንከሎ ኣብ መንጎ ቆልዓን ኣብ መንጎ ሰብኣይን ዘሎ ፍልሊ ብምንጻር ተዛሪቡ ምክንያቱ ሰብኣይ ምስ ኮንኩ ግን እቲ ነገር ቆልዓ ሓደኩ እቲ ነገር ዝብል ዘሎ ቃል ቆልዓ ሕጂ ቆልዓ ኮነ ሰብኣይ እቲ መፈላለዩ ነጥቦም ብጽሕንኦም ብዛዕባ እቲ ቃል ዘሎም ምርዳይ ሕጂ ኣብ ምድራዊ ዓለም ክንመጽእ ከለና ቆልዓ እቲ ንሰብኣይ ሰብኣይ ዝገብሮ ባህርያት ወይ ኳሊቲስ ኣብ ውሽጡ ፖቴንሻል እኳ ዘሎ ክነሱ ናብ ብጽሕና ወይ ድማ ማቹሪቲ ስለ ዘይመጸ ግን ቆልዓ ይበሃል ሰብኣይ ድማ ቆልዓ ነይሩ ብብዙሕ ፕሮሰስ ናይ ምዕባይ ሓሊፉ ናብዚ ሕጂ ዘለዎ ዝበጽሐ ኣካል ስለዚ ኣብዚ ክልቲኡ ንሪኦ ዘለና መነጻጸር ነጥቢ ቆልዓ እንከለኻ እትገብሮም ናብ ስብእነት ምስ በጽሕካ ዘይትገብሮም ነገራት ኣለዎ እዮም ስለዚ ቆልዓ እንከለኻ እቲ ዝቐመጠ ቀዳማይ ከም ቆልዓ እዛረብ ስለምንታይ ኢኻ ከም ቆልዓ ዝዛረብ ናይ ቆልዓ ልቢ ስለ ዘለኒ ምክንያቱ ኣፍ ምልኣት ልቢ እያ ትዛረብ ሳልሳይ ካ ከም ቆልዓ ሓሰብኩ ወይ ድማ ሪዝን ኣውት ገበርኩ ከም ቆልዓ ኮይነ ሪዝን ኣውት ዝገብር ኣብ ገለገለ ጽሑፋት ክትርጉሞ ከሎ ንኣብነት ኣብ ዘ ፓሽን ትራንስሌሽን ከም ቆልዓ ኣብ ናይ ቆልዓ ኣርእስቲ ዝውዕል ቻይልድሽ ኢሹስ ኣብ ናይ ቆልዑ ጉዳያት ምዝራብ ይውዕል ከም ቆልዓ ኮይነ ምክዛረብ እውዕል ናይ ቆልዑ ጉዳያት ከም ዓቢ መሲሎም እውዕል ሕጂ እዚ ቻይልድነስ እዚ ንዛረበሉ ዘለና ቆልዓ ንንእሽተይ ነገር ከም ዓቢ ንሓደ ዓቢ ነገር ድማ ከም ንእሽተይ ናይ ምርኣይ ባህሪ ኣለዎ ዘብለጭልጭ ነገር ክትህቦ ክቡር ነገሩ ሕሊፉ ክበካ ይኽእል እዚ እንታይ ኢና ንርኢ ዘለና እቲ ናይ ቆልዓ ንብሎ ዓለም ብዝግባእ ኣብቲ ብፍላይ ናይ እግዚኣብሔር ናይ ቃል ዓለም ዘይዓበየ ዝትርጎም ይበት መንፈሳዊ ትርጉም ስለዚ ነገር ቆልዓ ሓደኩ ክብል ከሎ ብዛዕባ ቃል ኣምላኽን ብዛዕባ ባህሪ ኣምላኽን ብዛዕባ መንፈሳዊ ነገራትን ቆልዓ ኣይትኹን ዝብል ዘሎ እንታይ ከይትኾን ምእንቲ ከም ቆልዓ ከይትዛረብ ከም ቆልዓ ከይትሓስብ ብናይ ቆልዓ ልቢ ድማ ከይትመላለስ ምእንቲ እንታይ ዳ ኩን ብለካ ኣሎ ሰብኣይ ኩን ሕጂ ስብእነት ማለት እቲ እግዚኣብሔር ኣባኻ ዝገለጾ ፍቕሪ ከምቲ ናይ ብሓቂ ዝኾነ ኮይኑ ኣባኻ ተዋሂዱ ኣምላኽ በቲ ሰብኣዊ ክብል ከሎ በቲ ናይ ሰብኣይ ብጽሕና በቲ ኣብ መንፈሳዊ ዓለም ዝኣተኻዮ ብጽሕና ክትመላለስ ስለ ዝደልየካ ስለዚ ናይ ሰብኣይ ነገር ምስ ኮንካ እቲ ቀዳማይ ተሓድጎ እንታይ ነገር ቆልዓ ኢሉ ሰለስተ ነገር ርኢና ኣለና ናይ ቆልዓ ቀዳማይ
ከም ቆልዓ ምዝራብ ካልኣይ ናይ ቆልዓ ልቢ ሳልሳይ ድማ ናይ ቆልዓ ኣተሓሳስባ ወይ ከዓ ሪዝኒንግ ስለዚ ሰብኣይ ምስ ኮንካ ብዛዕባ ኣምላኽን ናይ ኣምላኽ ነገራትን ዘለካ ኣረኣያ ክልወጥ ብግዲ እዩ ስለዚ ከም መን ትዛረብ ተልካ ከም ሰብኣይ ከም መን ኮንካ ተሓስብ ተልካ ከም ሰብኣይ ናይ መን ልቢ ለካ ተልካ ናይ ሰብኣይ ሕጂ ኣብ መንጎ ቁልዕነትን ስብእነትን ዘሎ ፍልሊ ኣብ መንጎ ስጋውነትን ወይ ድማ ከም ሰብ ኮንካ ዝንበር ህይወትን ሰብኣይ እንተልና ድማ ከም ኣምላኽ ኮንካ ዝንበር ህይወትና ንዛረብ ዘለና ስለዚ ከም ሰብ ኮንካ ትነብር ትኽእል ኢኻ ከም ኣምላኽ ኮንካ ትነብር ትኽእል ኢኻ ስለዚ ከም ሰብ ኮንካ ክትነብር እንከለኻ ብትሪኦ ብትሰምዖ ብትጭብጦ ኣብ ደጋዊ ዓለም ብዘሎ ነገራታት እንዳተቐለስካ ንኣሽቱ ነገራት ዓበይቲ እናገበርካዮም ነቲ ዝዓበየኻ ንእሽተይ እናገበርካዮ ትነብር ብናይ ኣምላኽ ኩነት ዓለም ወይ ከዓ ብናይ ኣምላኽ ኩነት ሓሳብ ወይ ድማ በቲ ኣምላኽ ዝለቐቑ ናይ ፍቕሩ ዓለም በዚ እታ ፍቕሪ ኣይትወድቕንያ ኣይተውድቕንያ ዝበል ናይ ዓለም ክትነብር እንከለኻ ግን ኣምላኽ ኣብ ፍቕሩ ስለ ዝሰረተካ ሱር ሰዲድካ ናይ ፍቕሩ ዓለም ስለ ዝተቆፃፀረካ ከም ኣምላኽ ትነብር እዚ ማለት ድማ እንታይ ተልካ ነቲ ዓቢ ዓቢ ትገብሮ ነቲ ንእሽተይ ንእሽተይ ትገብሮ ነቲ ክቡር ክቡር ትገብሮ ነቲ ሕሱር ሕሱር ትገብሮ ኣብ ናይ ኣምላኽ ዓለም ትነብር ኣብ ኣምላኽ ኮንካ ድማ ኣብ ህይወት ፅልዋ ተምፅእ እዚ እዩ ንፍቕሪ ኣምላኽ ኣብ ህይወትካ ከም ትግለጽ ዝገብራ እምበር ከምዚ ገይሩ ክቐምጦ ሎም መዓንቲ ሲ ንኣብነት ሓደ ነቢ እንድሕር መፂ ሎም መዓንቲ እንድሕር ዘይተነቢልካ እንድሕር ፍቕሪ ኣምላኽ ብዝግባእ ተረዲእካ ዘይምንባዩ ንህይወትካ ክሕምመካ ወይ ድማ ኣምላኽ ብዛዕባይ ኣይሓስብኒ ክትብል ገብረካ ይግብኦን ምርዳእ ፍቕሩ ሲ ኪኖ ትንቢታዊ ዓለም የንብረካ እዩ እዚ ክብል ከለኹ ትንቢት ኣይድልን ኣይበልኩን ኢንካሬጅመንት ሳፖርት ዘድልየካ ግዜ ኩሉ ክእል ግን ናይ ብሓቂ ነስትብል ምርዳእ ፍቕሪ ኣምላኽ ዝኣትዎ ሰብ እኮ ኣብ ስብእነት ይነብር ኮ ንብል ኣለና ኣብቲ ከም ኣምላኽ ኮይኑ ዝነብረሉ ስለዚ ዝድግፈካን ዘበርትዓካን ኢንግሪዲየንት ጥራይ ዘይኮኑ ዘድልዩካ ሲ ንስኻ ንባዕልኻ ንኻልኦት ናብ እተበርትዓሉ ብፅሕና ኢኻ ትኣቱ ከምዚ ጌርካ ንርእስኻ ትሓስብ ፅቡቕ እዩ ከም ቆልዓ እንተ ኮይኖም ችቾቶ ዘእተውለይ ወይ ከዓ ጡጦ ዘእተውለይ ክኾን የብሉን ጉዳይካ ሓደ ናይ ኣምላኽ ሰብ ከምኡ ኢልዎ ፈልጥ እግዚኣብሔር ብዙሓት ካብ ደቀይ ክሳዕ ሕጂ ፓምፐርን ችቾቶን ስለ ዝገብሩ እቲ ንሶም ክገድፍዎ ዝግብኦም ቦታ ንኻልኦት ኣይሓደግሎምን ኢሉ ስለዚ እቶም ሓደሽቲ ክመፁ እንከለዉ እቶም ዓበይቲ ካ ልክ ዓዉ ፓምፐር ኣብ ምግባር ችቾቶ ኣብ ምስታይን ስለ ዘለው እቲ ናይ ቁልዕነት ነገር እትዮም ንኣሾት ምስ መፁ ኣብኡ ክጋራጨው ግዜ ይሕልፉ ኢልዎ ስለዚ ወደይ ንገሮም ነቲ ማሕበረ ኢልዎ ህዝበይ ክዓቢ ንገሮ እቶም ዓበይትና ቦትኦም ክኣቱ እቶም ንኣሽቱ ምስ መፁ ካ ብመስርሕ ምዕባይ ክሓልፉ ኣብ መወዳእታን ከም ዝበልናያ ስብእነት ዝበሃል ደረጃ ኣሎይ ስለዚ እቲ ፍቕሪ ኣይተወድቕንያ ዝበልናያ ቃል ኣስሚርና ንሓዞ ፍቕሪ ኣይተወድቕንያ ኣይተውድቕን ድማ እያ ስለዚ ኣብ ፍቕሪ ኣምላኽ ክትከልን ከለኻ ኣይተወድቕን ኢኻ ምክንያቱ ያ ፍቕሪ እንታይ ትገብረካንያ ኣይተውድቐካንያ ኣፅኒዓ ክትሕዘካ ስለዚ ሎም መዓንቲ ኢንቨስት ዩር ታይም ንምርዳእ ናይ መን ናይ ኣምላኽ ፍቕሪ ብዛዕባ ናይ ኣምላኽ ፍቕሪ ኣስተንትን ኣምላኽ መን ምዃኑ ኣስተንትኖ ኣምላኽ ፍቕሪ ምዃኑ ተረዳእዮ ሕጂ ከምቲ ዝበልናዮ ናብዚ ስብእነት ዝበሃል ዓለም ክንኣቱ ከለና እቲ ኣብ ፍቕሪ ኣምላኽ ዘለና ምርዳእ እናወሰኸ ይኸይድ ክንብል ፀኒሕና ሕጂ ኩሉ ፍቕሪ ኣምላኻዊ ይኮነን ኢለ ፀኒሐ ምክንያቱ ኣምላኽ እዩ ፍቕሪ ኢልናዮ እምበር ፍቕሪ ኣምላኽ ኣይኮነን ንፍቕሪ ዘአምልኽ መገዲ ክንከይድ ኣይንኽእል ኢና መብዛሕትኦም ንፍቕሪ ከአምልኽዎ ወይ ድማ ንፍቕሪ ከም ኣምላኽ ገይሮም ክገልፅዎ ዝደልዩ ናበዮም ዝወድቁ ተልና ናብ ፍትወተ ሰብ ይወድቁ እሞ ንሰብ ኣግኒኖም ብምዕባይ ንሓሳብ ሰብ ልዕልቲ ክኾኖ ዝግብኦ ብምውሳድ ከምቲ ዝበልናዮ ነቲ ንእሽተይ ሓሳብ ሰብ ዝዓበየ ገብርዎ ነቲ ዓበ ሓሳብ ኣምላኽካ ዝነኣሰ ገብርዎ በዚ መገዲ እዚ ምትሕንፋፅ ምድብላቕ የምፅእ እሞ ኣብ ህይወት ለውጢ ዘይገብሩ ሂማኒታርያን ፐርስፔክቲቭ ከስፋሕፍሑ ትረኽቦም ሕጂ ኣብዚ ኣብ ፊልጵ ሓደ ሓሳብ ክንወስድ ኢና ኣብ መጽሓፍ ፊልጵ ምዕራፍ 1 ካብ ፍቕዲ 9 ክሳብ 11 ከምዚ ዝብል ቃል ኣሎ ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳዕታ መዓልቲ ክርስቶስ መዕንቀፍ ዘይብሎም ንጹሃትን ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቕርኹም እውን ብፍልጠትን ብምስትውዓልን ዘበለ ኩሉን ኣዝዩ እናበዝሐ ክኸይድ እዚ እልምን ኣለኹ ኢሉ ሕጂ እዚ ናይ ኣምላኽ ሰብ ነዞም ኣብ ከተማ ፊልጵ ዘለው ቅዱሳን ዝጽልየሎም ዘሎ ጸሎት ነስተበለላ እዚኣ ዝጽልየሎም ዘሎ ጸሎት ብዛዕባ ፍቕሪ እያ እታ ፍቕሮም ከዓ ተራ ፍቕሪ ከይትኸውን እዩ ዝጽሊ ዘሎ ወይ ከዓ ሱቕ ኢላ እትግለጽ ግን ከዓ ሱር ዘይብላ እትመጽእ ግና ከዓ ሓይሊ ዘይብላ ከይትኸውን ይጽልየሎም ዘሎ ስለዚ ፍቕሪ ብፍልጠትን ብምስትውዓልን ክትውስኽ ኣለዋ ብሎም ኣሎ ሕጂ ኣብዚ ናይ ትግርኛ ሲኮንስ ካብ 9 ክሳብ 11 ሰለስቲኡ ጥቕሲ ተጣሚሩ 9 10 11 ተጣሚሩ ስለ ዘሎ እቲ መስርዕ ናይቲ ሓሳብ እንታይ ይኾነናይ ተሓወሰናይ ብኪንግ ጄምስ ከነንብቦ እንድሕር ክኢልና and this I pray that your love may abound yet more and more in knowledge and in all judgment
that you may approve things that are excellent, that you may be sincere and without offense till the day of Christ, being filled with the fruits of righteousness, which are by Jesus Christ, unto the glory and praise of God. حجي زي عود زي عند حرينا يا إذن أملاك سب انتهي زي زولو فقرهم إنا وسخة إنا بزحة بعينة بدرجة انتهي كقبر كوسخن كبزحن نازي حجي بكل كتوسخ لهم اتن كتوسخ يدليكم يزبلهم زولو دقتات نحرينا ينا لينا بفلتاتن ناوليج يلوالو بتحدقا جاجمنت يلوا زولوخا مستوعل حجي اتا فلتات اتبل زلا ايبيغنوسيس اتبل قاله فقركم بفلتاتن بمستوعلن كوسخ ديلو اتا فلتات زبلا زولو ايبيغنوسيس اتبل قنعن حقنيان تمكرا فلتات يبال ايبيغنوسيس نبلو قنعن حقنيان تمكرا فلتات نبلو اذا عينت فلتات زي ابت حقنيان املاخ ممكاركا وين املاخ مطعم كازتسرته بزعبه املاخ ملؤ زخونه ابهريو ملؤ زخونه فلطت مركابي اذا فلطت زي ناملاخ فليطكا تودو مالت هيكونن ነገር ግን بزعبه املاخ كتغاغيلو ابزي تخل فصيمكا خصحتولو ابزي تخل فصيمكا توودقولو ابزي تخل ملؤ زخونه عميق فلطت تاتو كمزي سمكامني تيلكم برهان زبلوكم سي بزعبه سمي مانم اكال مصي مدنغار كفطرلي فصيمو ايكل نزنوي عمتات السمي ناتتصوعو كممصو زتلعله بمنم تامر بزعبا سمي كغاغ خمزيكل بزعبا ني املاخ بحرن مننت كغاغيلو ابزيكل درجه فلطت متاو مالتي سلاز اذا فقركم بكل فلطت ابيغنوسيس كبلن نخلو قنعن حقنيان تمكرو فلطت اتصدق زفلط حقي ويوم بخال مجدي بزعبا ادي يكون وي بزعبا بعلت بيتي زلن فلطت ندي فلطان برا يامناني بعلت بيتي يفلط امبر امناني نو بعلت بيت كاس كمزو دخون شمات تبلون وي اديخا خمزو دخون شمات تبلوني امو تامنو ديخا تفلطو تيلكم فلط ازبلكم مخنياتو زعابو كل عالمي تحدخا زلخو عالمي بغال الزراربا ايبيغنوسيس كنبل انكلنا بزعبا املاخ بزعبا فقر بحريون كنغاغيلو ابزي نخل ناي برهان عالم اتيناينا منياتو املاخ برهان مخانون ردو قال اغزابير تقميطلنالو سلازي ابت ناي برهان عالم املاخ مساتخا نا املاخ تفلطو تطعمو تمكرو سلازي اذا فقر زيا بزي ايبيغنوسيس ليفل نيغزابير ناطعمو سلا تخيد انتي نا غبرت تخيد بلنالو بعينتن بدرجان ناوسخت تخيد حجي ازي ايبيغنوسيس مالت كم زبلكو قنعن حقنيان تمكرو فلطت ازي اند حر تردينا حلينا اتا كاليت زمصا انت بزني املاخ سبد مستوعال تبلكا سلازي نا املاخ طعيم كايو ايبيغنوسيس ملو زخونه فلطت ويكا موحد مس املاخ علكا سلازي املاخ منفسي مس املاخ تواحد كان املاخ تطعمولن تمكرولن عالم دما اتنات كان منفساو عالمي سلازي تا منفس كازول عالم بإبيغنوسيس بالعالم يزمرح ነገር ግን ሰብ አመንፎሱ በዘሎ ሐቅኒ አይኮነን ዝነብር በት አመንፎሱ ዝመልእሞ ንሐሳባቱ ዝተቆጻጸረ ዓለም ይዝነብር ስለዚ ኣብታ ኣብ ሓቲ ሓሳስቡ ዘሎ ዓለም እንታይ የድልዮ እንድሕሪልና ምስተውዓል የድልዮ ወይ ድማ ጃጅመንት የድልዮ ሕጂ እዚ ኣብ ምስተውዓል ወይ ጃጅመንት ኢሉ ገሊጽዋ ዘሎ ቃል ከድና ክንሪኣ እንከለና ብዛዕባ እቲ ናይ ኣምላኽ ነገር ክትርድኦ ምኻል እዚ ኣይስተስስ ዝብሎ ቃል بسغاو ነገር ምርአይ ጥራይ ዘይኮነ ኣብቲ ሓሳባት ዓለም ወይ ድማ ኣብቲ ናትካ ኣረዳዳ ዓለም እንታይ ክልወካ ሁሉ ይዝብለና ዘሎ ናይ ኣምላኽ ሙሉእ ምርዳ ወይ ንኣምላኽ ከተስተውዕሎ ምኻል ኣብ ኩሉ መገድኻስ ፐርሲቭ ትገብሮ ኣመላኻኽታ ካሲ ኪኖት ዝርአ ሓሊፉስ ናፍቲ ውሽጢ ይኣቱ ሕጂ እዚ ናብ ውሻ ጣኣቲኻ ናይ ምርኣይ ዓቕሚ ዲሰርመንት ኻንብሎ ሕጂ እዚ ናይ ምስትውዓል ዓለም ዝኽልወካ እንከሎ በቲ ኣብ ቅድሚኻ ዘሎ ጥራይ ኮንካ ነገራት ናነፈኻዮ ትኸይድ انتي نا غبركا تخيد ندحريلكا نعمقكا تخيد حدا غزي ام مصحف قدوس بفلاي ندحر كيرنا ريني اب كالاي ساميل معرف 13 كلته دق داويت اب كبيت صقم كاتو نريو اتا حدا امنون زبحال كوينو اب كبيت حال زبل فقري ني حفتو ياتمو از سمعيتو فقري يقاصلو ينددو انتي كم زغبركا يطفو نحدا عركو دما يصوعمو از غداي كمي مسلكا مسولو تعركو انتي يبلو كلا قد نبوخا حميمي امو حفتي مصا مغبو تسرح لي بولو سخا تسرح لك سخا دما شعو تزغبر تغبر يلو عمصاي زبلو زلو ازو ودزي
بزعبا حفتو مخانا محسابا قاريصو أمرو ديسر مقبار قديفو أب سلمات كودق خاطريو سلمات نحسابات كان قوص أصورون كله حدا عالمي زأتوالك اتحكني عالمي تقف ديسرنا مقبار عالم كاي تقف أمنتاي تأوتو تيلك أب سلمات هاو فقر تأوتو إذا عينت فقر زي سمعي تاو فقر خوينو جزياوي جناها تقفاي زي كتسل عينت فقري سلازي نحفتو مقبق سرحلو بمئزاز كم تمتسي قبرامو أمو دات حفتو مقبنا سرحتلو نعقدا نحلفيني اتويلو كعمص اخلون ريو اتزدلنا نطب حدا نغري نسو بحالحالتا ناي سمعيتو استقاصله كون كلو حفتو خانت اداليوز نبره صلمات كتستوعلي كالت ديسر نخت غبري كالت ديسرمنت كوابه كان كلو جن نابي تخيد انتي كاتغبر تفلطلو غزي يلو نابنت اب غلاو غزيخا اب صموا زلو سفرا ويون صلمات اب زلو سفرا بغلخا زخيد مخنيات يبلكن عددا ناي استفلالي موقعت تكون سلتخ امبار ابز خم نريو زلنا نصلمات سفرا زيهب عينت مستوعلنا نري زلنا سلازي ايبيغنوسيس بتمكرو زتفلط حقنيان قنعن فلطت يلنا اذا ابز نريو زلنا استسيس زبل عينت perception دما ابتناتكا مرأي استسرته زي كونه كينوت تريو زلخا سغيركا عمي كان اي مرأين عمي كانت زل حليف كان اي مستبحال نغري سلازي اذا تمارت بحال قال انت اخذ تقبر نيروا عند حريلنا كينوتي قرب لي تصلي ان زبحال زلو عالم حليفه نابت ابوشت تعلمو زلو ناي نعاخ عمص ازل زلو دليت ناي مستبحال عالم كتاوتلو اذ ناي مستبحال عالم مساعتها اتزدليو غير كالو كيت راي زلك ساس واي بروحات حواتي حدا ابز كودفو زلنت بلني كل عركنتاتكم نملو بصحنا وي صفحي نايتي اغزابير اباهم غلصو زدلي يصحكم مالت هيكون ገለገለ ነገራት አቀድምኩም ክትቆርጹሉ እትኩሉ እግዚአብሔር አውሽጥኩም ዝዛረቡ ድምጽታት አሉ ሎም አንተ ሓደ ነገር ይخبارኩም ዘልበዝ ነገር ዚ ነቲ ድምጽታት ንሱ ከተስተባህሉሉ ምሰስተባህልኩምሉ ድማ ቀልጢፍኩም ሪስፖንስ ክትህቡ ክሳ ሓደ ነገር ናብ ዝራ ዓለም ካመጽዩ ዝዝርፈካ ክሳ ዝዕምጽካ ክሳ ነቲ ሓሳስባኻ አጸልሚቱ አጎል ብጸልማት አጎል ቢቡ ክሳ ዝወቅዓካ ክትጽባ አይግባአካን መስተውዓል ሰብሲ ንማዓልቱ አቀድሙ ይሪአሞ መገዱ ይልውጥ ይዝብል ጥበበኛ ሰብ ኮም ባህር ለው ከተስተውዕሉሉ ትخሉ አቀድምኩም ንግዜ ክትፈልጡሉ ትخሉ ዓም ኸዋሃበኩም አፍቅር መንባር ማለት ለካ አብ ሐሳብ አምላኽ ንዘሎ ኩሉ ነገር ክትርዳእ ምኻል ማለት እዩ ስለዚህ ካብ ግዜ ወጻኢ ነውሕ ዝኸዳ አጠማምታዊ አመላኻኽታ ክትቀበል እንከለኻ እንታይ ትቀበል እንድሕሪልኩምኒ ኣብዛ ቃል እዚ እንድሕሪኹማ እቲ ዝሓይሽ ክትምርምሩ ትብላላ እዛ ምምርማር ትብል ቃል ብጣዕሚ አገዳሲት ቃል እያ እዛ ምምርማር ትብል ዘላ ንሓደ ነገር ሓቀኛ ድዩ ዋላ نحاسوتي فليخا كتمرمرلو تخل عقمي يزارب زلو እዚ መመርመር እዚ ብፍላይ አቦታ ወርቂ አቦታ ብሩር ወይ አቦታ ነሐጻውን መመርመር በቀጻል ዝርከብ ቦታ ሓደ ወርቂ ሐቀኛ ዲ አይኮነን እትገብረሉ መመርመር አቅሚ እዚ እቲ ዶኪማዞ ይዝብሎ ዘሎካ ዝሓይሽ ክትምርምሩ እምባር ኣብትናይ ፍቅር ጎደናኹም ብተመክሮ ወይ ካ ብፍልጠት ካልአይከ ባይስተስ ብምስተውዓል ዲሰርመንት በቃ ኪኖት ዝራ ሓሊፍካስ ኣብ ዘይርአ ነገር ከተስተብል ምጀመርካ እንታይ እንዳኾንካ ትኸይ በዛ ፍቅር እዚ እንድሕሪልካኒ ኣብ ህይወት ንነገራት ዘለካ አመለኻኽታ ዝተለወጠ ይኾን ስለዚ ከምቲ ንወርቅ ርኢኻ ብደገ ትሪኦ ወይ ካ ትግምግሞ ዘይኮንካ ልክ ከምቲ ብመመርመሪ ሓሊፉ ከም ዝርኢ ኣብ ህይወትካ እግዚአብሔር ኩሉ ነገር ቅሉዕ ክገብረልካ ይጀምር ለካ ፍቅሪ መወዳእታ ኣብ ዘይብሉ ናይ ምርኣይ ዓለም ተትወካ ኢልና ነርና ሎም ማዓንቲ ልክዕና ሃንጾ ዘለና ሓሳብ ድማ እቲ ዶኪሞዞ ይዝብል ቃል ልክ ሓፂን ካብ ሓፂን ከም ትፈልዮ ወርቂ ሐቀኛ ዲ ኮነን ከም ትፈልዮ ናብ ምምርማር ዓለም ዘእትወካ ዓቅሚ ማለት እዩ ሎም ማዓንቲ ክትጽልን ከለኻ እምበር ከምዚልካ ትጸሊ ምክንያቱ ሐዋርያ ጳውሎስ እዚ ኣይጽልየሎም ዘሎ ልክ ከምቲ ንወርቂ ብመመርመሪ ዝምርምርዎ መርሚርኩም እቲ ዝበለጸ ነገር ክትወስዱ ምእንቲ ክከኣለኩም እቲ ዝሓሸ ነገር ምእንቲ ክትመርጹ ክከኣለኩም እቲ ዝበለጸ ነገር ኣብ ህይወት ሒዝኩም ክትከዱ እቲ ዘይጠቕመኩም ከደርቢኹም ምእንቲ ክትከዱ ናብ ህይወት ክትሰጋገሩ ከለኹም ኩሉ ሻዕ ዝበለጸ ጥራሕ ሒዝኩም ክትሳገሩ ክትከዱ ከለኹም ብሉጽ ፍልጠት ጥራሕ ሒዝኩም ክትከዱ ኣብ ህይወትኩም ኩሉ ብሉጽ ዝበሃል ነገር ዝምድናታት ጥራሕ ሒዝኩም ክትከዱ ምእንቲ ክትከሉ እንታይ ክትገብሩ ኢሉ ይጽልየሎም ዘሎ እንድሕሪልኩም ናይ ኣምላኽ ፍቅሪ ብተመክሮን ብፍልጠትን ካልኣይከ ካብ ዝራ ሓሊፉ ብምስትውዓል ኣብ ኩሉቲ ብመንፈስ ዝካየድ ነገራት ክትሪኡ እሞ ኣምላኽ ሽዑ ክትምርምሩ ክገብረኩም በዚ ሽዑ መወዳእታ ህይወትካ ጽሩይ ንጹህ ካልኣይ ድማ መዕንቀፊ ዘይብሉ ይኸውን ከምኡ ብለና ኣሎ እንታይ ዘይብሉ መዕንቀፊ ዘይብሉን ንጹሃትን ምእንቲ ክትኮኑ ስለዚ ህይወትና ሽዑ በቲ ውሽጣውን ተኮይኑ ኣብ ህይወትና ንጽህና ኣሎ ካልኣይከ
أي كتعنقفون يخم كم يزبلوا معنقف زيبلو إذا معنقف زيبلو زبلوا كل تقالي استرق الزارب زلوا قدامي نسخة يتعنقف نيخا كلاي كان نسخة نخالوت أي تعنقفهم نيخا بس خلتي يوم كيد كلنا نبار وش تاون نسخنا عقب كلها مغنياتو كتلو وزقب أكاتريها بفقر تلو كلايك الفقر سلت نبر كلا سميت يخبل تسألك ويكالو سميت يعنقفك ويكالو سميت يخبدلك بايتا يبلكان أتتجبره فليتك هاتجبره ولا نعمات السب كتفكرون دحر كوينكا كتفكره هم زلك تردي كتفكره يا كتحجز يا زلك محزات اللاتكي صبغت راي مخنا زي كون فليت ولا ندحر بزح صقامات اللي واخوينو مس كل صقامات كتفكر يا خكالك املاخاو فقرسي دحان زغونه ግብረ መልስ خوبونيوم زبولم زهبو يكون فليتو سلا زهبو ابهاريوم نزلو نغرات نارأي يزغبرو ስለዚህ አይንቀፍ ዛስ ዋይ እግዚአብሔር አፍቅሩ መወዳታ ዘይብሉ ማዕከን ዝለቀልና ባር ቡሩኻት ሕዋተይ እዚ ኩሉ ናይ ምግባር ዓቕምና ኣብቲ ብክርስቶስ ዘሎ መንነትና ዝተሰረተይ ምክንያቱ እዚኣ ናይ ፊልጵ ዝረኣናያ ንክብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መልኢኩም ክሳዕታ መዓልቲ ክርስቶስ መዕንቀፍ ዘይብሎም ንጹሃትን ምእንቲ ክትኮኑ እዩ ዝብል ዘሎ ስለዚ መዕንቀፍ ዘይብሎም ንጹሃትን ምእንቲ ክንኮኑ ብክርስቶስ ኢየሱስ ንእግዚአብሔር ኣቦ ክብርን ምስጋናን ኣብ ዘውህቦ ዓለም ክትነብር ይግባእካ እዚ ንክትነብር ኣብ ህይወትካ ጽድቂ ክትከል ኣለዎ ጽድቂ ዝተተኽሎ ወለዶ ፍረ ጽድቂ ይፈሪ ዛስ ዋይ ፍረ ጽድቂ መልኢኩም ይብል ስለዚ ጽድቂ ምስተዋህበካ ናይ ኣምላኽ ጽድቂ ምስተማቐልካ ኣምላኽ ጽድቂ ኣምላኽ ምስገበረካ ኣብቲ ውሻጠ ሰብካ ዘሎ ጽድቂ ብፍረ ደረጃ ናብ ደገ ዓለም ክገሃድ ኣለዎ ስለዚ እዚ ክኸውን እንድሕር ኮይኑ ክርስቶስ ኣብ ህይወትካ ብምልኣት ክሓድርን ክርስቶስ ብምልኣት ኣባኻ ክነብርን ነቲ ኣምላኽ ዝደልዮ ፍረ ድማ ከፍርዮ ይግቦይ ለሞ ኣንቲ ለበዋይ ሓደ ነገር እዩ እዚ ዝበልናዮ ናይ ፍቅሪ ዓለም ንኣምላኽ ብተመክሮ ብሓቀኛን ቁንዑን ፍልጠት ክትፈልጦ ካላይከ ነገራትካ እናመርመርካ እናገምገምካ ከምቲ ኣብ መንፈሳዊ ዝኸውን እናኸድካ ከይትዓንቀፍካ ንጹህ ኮይንካ ክትነብር ትደሊ እንተ ኮይንካ እቲ ዘድልየካ ሓደ ሓደን ዓለም ኣሎ ንሱ ድማ ንክርስቶስ ኢየሱስ ከም ናይ ክሊ ጎይታኻን መድሓኒኻን ጌርካ ክትቅበሎ እሞ ኣብ ህይወት እቲ ጽድቂ ኣምላኽ ምስ መላእካ ኣብ መወዳእታ ፍረ ጽድቂ ክትፈሪ ببحر فقري ክትግለጽ ببحر ጽድቂ ክትግለጽ ሽዕበታ ጎይታና ኢየሱስ ክርስቶስ ዝመጸላ መዓልቲ ብርግጽ ብፍረ መሊካ ምዕንቀፍ ዘይብልካ ንጹህ ኮይንካ ትጸባበየ ኢኻ ክርስቶስ ምስ ዝመጸ ድማ ኣይከስተሕፍረካን ንምንታይ ተይልካ ጽድቁ ይብካ እዩ ንጽድቁ ድማ ዘኽብሮ ንሱ ባዕሉ እዩ እምበር ብሩኽ ሓወይ ብሩኽ ተሓፍተይ ንጎይታ ኢየሱስ ክርስቶስ ዘይተቀበልኩም እንተ ኮይንኩም ሎማ ዓንቲ መሲሕ ሓቢርኩም ክትጽልዩ ክደሊ ንጎይታ ድማ ኣብ ህይወትኩም ከተእትውዎ ንሱ ድማ ጽድቂ መሊዩ ብፍረ ጽድቂ ክገልጸኩም እዩ مسح حبيركم كم زيلكم تسأليو قويتها دما أبي هوتكم زقبرو حدش نقرالو سمايون لعلون إجابي رابو مسكنا كالوخ ودخا يسوس حديك سماي حديك مدري تساقيلو سلاحات ياتي سلم مرقمي سلاز موتالي بسال سيت معال تسيو نتصدق أي أبقر ميخا هياو سلاز قبرنا مسكنا كالوخ داقي من السقبر اللي وعلت ناتيو بلالوخ أملاخ عك إصغام موهان كان نزل أكا ودخا يسوس كرسوس كفلتو نزل عالم هيوت زي آيلك لو ما عنت نزل حق إز إفلت ألوخ نزل عالم هيوت ناتيو دايم انا حدش فطرتي تبولي حليفو انه كل حدش كويني ابوي سلازخونك مسكنك كالو دايم هيوتي كاب كبرنا بكبر من تخونسي حطيات مرغم موت ديابلوس ناتي زبلو غده سلازي بولو اب هيوتي گن ملء برهان سلازولو فصم برهان سلازولو ابو مسكنك كالو كبر بودخا بيسوسم امين ازيلكم ساي سلازصلخم اب هيوتكم حدش نجر كويني املاح حدش كبر يبكم حدش هيوت يبكم دايم جاباكم زلا هيوت سبعويت هيوت راي كونتن كم قلع خوينكم تنبري كونتن اذا فقر زيا صبوت كوينكم كتنبرو تقبركم ناي قلع هيوت كم سب كوين كتنبر تقبرك ناي سبعي هيوت كم املاح كوين كتنبر تقبرك كم قلع تنبر كلخ ابزر تنبر كم سبعي كوين كتنبر كلخ ግን افقر املاح سور سديد كان تسريت كان تنبر لو ما انت املاح نابزي وزا ابكيكم الله بروات حواتي اذا حق ناي كرسوس ابانا زنبره لو ما انت لبوي حنتن حنتن فقر املاح وشتخا كتكل انكلو نوتم أبدأ بأخاجر من أنت تقول صام أملاك زلقهم نحيل مأكلات كند أتوكروها تجبرهم أي كأن كند أتوكروها بحر أملاك يكون زلو أملاك كتور صوت أوعيكاي نكروسوس موارس تكون أوعيكاي ساز أملاك كتور صوت أوعيكا بأملاك أباها كقول صوت دل البحريات ويكا بت أملاك النوتو بحكي بلا كان كتحجوس أو خسرت عند أمبر بتم أملاك بأخا حليفوز قول صام نجارات كتنيات بقوم كتحجوس كم قول عقد تكون أملاك رئيكا عيدلني فقرو ناي كلهم قالوا وهبتات حقاف معكن فقرو انت دلي خيا ناي قالوا كلهم وهبتات مجدي ابت مجد خيت عنقف كان نصح كوين كان ناي مخاد كان مستير ناي فقرو مردا كان مستير بالله ما انت بارخكم الله كم قول عم مزراب كقارصي ناي قول على بمهلاو كقارصي كم قول عم حساب كقارصي
ነገር ቆልዓ ኩሉ ከም ቆልዓ ዝበሃል ናይ ቃል ዓለም ከቋርጽ ሎሚ ዝኸውን ግን እንታይ ይተልካኒ ሰብኣይ ክትከውን ኢኻ ከም ሰብኣይ ክትዛረብ ኢኻ ከም ሰብኣይ ልቢ ክትወሃብ ኢኻ ከም ሰብኣይ ድማ ክትሓስብ ኢኻ ኣብ መወዳእታ እቲ ናይ ፍቕሪ ዓለም ኣብቲ ፈጺሙ ዘይወድቕን ዘይትወድቀሉን ዓለም ክትንመላለስ ኢኻ ኣምላኽ በዚ ኩሉ ብፍቕሩ ብርቱዓት ገበረኩም ሻሎም መጓሲኡ ብኩሉ ደልዲሉ ውሉድ በጽሐ ኮይኑ ንእከይ ስዒሩ ፍቓድ ናይ ኣምላኽ ፍልጠት ሓቅን ሒዙ ሕግሪ ናይ ክርስቶስ ዕላምኡ ገይሩ